ኣብ እዋን ንእስነተይ ብዙሓት ሰባት ብዛዕባ ኣቦኦም ከዕልሉ ከለዉ፣ ኣነ እውን ከምኣቶም ኮይነ ብዛዕባ ኣቦይ ዘዕልሎ ነገር ክህልወኒ፣ ኣቦይ ከ ከምዚ እዩ፣ ኣቦይ እኮ ከምዚ ገዚእለይ ክብል ባህጊ እኳ እንተነበረኒ፣ ግን ነገር ቁልዕነት ግዲ ኮይንኒ ከምዚ ናይ ሕጂ ኣይስተባሃልኩሉን። ብዙሕ ረባሺ ሓሳብ ድማ ኣይነበረን። ነታ ዓባይ ሓፍተይ ኣቦኣ ናብ ገዛና ዝመጽኣሉ ሰዓታት ልክዕ ከም ጓሉ ይሓቑፈንን ይስዕመንን ዋላ እኳ እንተነበረ፣ ቀልጢፈ ግዲ ጓሪሐ ኣቦይ ከም ዘይኮነ ይፈልጥ ስለ ዝነበርኩ፣ ነቲ ምሕቋፍን ምስዓሙን ሓልዮቱን ካብ ኣቦይ ተዝኾነለይ። ምዕባይ ሓፍተይ ኣቦኣ ክዳውንቲ ኮነ ጫማታት ሒዝላ ክመጽእ ከሎ፣ እቲ ፍርቁ ንዓይ እያ ትህበኒ ነይራ። ንድሕሪት ምልስ ኢለ ክሓስብ ከለኹ፣ ግዜ ቁልዕነተይ፣ ዓባይ ሓፍተይ ኣዝያ ከም ትፈትወኒ፣ ኣደይ ኣነ ሕሳስ ልደ ስለ ዝኾንኩ ብሕንቃቐ ሕልፍ ብዝበለ ናይ ኣደ ፍቕሪ ከም ዘዕበየትንን፣ ዕድመይ ጓል 14 ምስ ኮንኩ ግን ዝኾነ ነገር ኣብ ስድራይ ክለዋወጥ ጀሚሩ። እቲ ካብ ኣደይ ዝረኽቦ ዝነበርኩ ምላሽ ናይ ሕቶይ፣ ኣቦይ መን እዩ? ኣበይ ኣሎ? ዝብል ፍቕሪ ናይ ወላዲ ኣቦኡ ዘየስተማቐረ ዝሓቶ ሕቶ ግን ተቐይርኒ። ኣይተሕመምኒ እስከ፣ ክመጽእ እዩ ዶ ኢለኪ? በቃ፣ ክሳዕ ዝመጽእ ተጸበይ። ደጊምኪ እዛ ሕቶ እዚኣ ከይተልዕልለይ፣ በለትኒ። ነደይ ኣዝየ ይፈትዋን እቲ ንዓና ኢላ ዋጋ ትኸፍሎ ዝነበረት የስተውዕሎን ስለ ዝነበርኩ፣ በዛ ሕቶ ክትሓርቕ ምስ ረኣኹ፣ ደጊመ ከልዕላ ኣይደፈርኩን። ኩሉ ናይ ኣደይ ባህርያት ተለወጠኒ። ብድሕሪዚ ኣነ ምስተን ኣብ ቤት ትምህርቲ ዝነበራ መሓዙተይ ዕላል ገዲፈዮ። ጸወታ፣ ሰሓቕ ኩሉ ኣብይኒ፣ ትካዘን ንብዓትን ኮይኑ ህይወተይ። ኩለን መሓዙተይ ብዛዕባይ ዝዛረባ ዘለዋ ኮይኑ ይመስለኒ። ይሓስብ እሞ፣ ተደርብየ ዶ ተረኺበ ይኸውን ኢለ ምስ ነፍሰይ እተሓታተት። ከምኡ እንተ ዝኸውን ማማን ኩሎም ስድራኣን ብኸምዚ ክንክን ኣይመዕበዩንን። ብዛዕባ ማማ ክሓስብ ከለኹ ብብዙሕ ነገራታን ግብራን ይኾርዓላን ይፈትዋን እየ። እዛ ኣርእስቲ ግን ሕማቕ ባህርያታን መልሳን ክፈልጥ ገይሩኒ እዩ። ኣዝየ ድማ ጸሊኤያ። ሓሓሊፎም ኣኮታተይ መመጺኦም ደሃይ ይገብሩ፣ ቡን ይሰትዩ፣ ምሳና ይሓድሩ። ከምኡ እውን ንዓባይ ሓፍተይ ሓወቦታታ ይመጹን የዕልሉን። እንተ ንዓይ ግን ካብ ሓወቦታተይ ይኹን ካልኦት ብእንዳባባ ዝመጽእ የብልናን። ከስተብህለሉ ከለኹ ብጣዕሚ ረባሺ ሓሳብ እዩ። ሓትነታተይ ናብ ገዛ ክመጻ ከለዋ ኣዝየን ስለ ዝናፍቓና ሕቑፍ ኣቢለን ናብ ከብደን ከእትዋና እየን ዝደልያ። ምስ ግዜ ግን ኣነ ንእሽቶ ቆልዓ ከለኹ ይሕጎሰሉ እንተነበርኩ፣ ሕጂ ግን ካልእ ሕቶን ረበሻን ክፈጥረለይ ክኢሉ። ኣብ ናይ ቁልዕነት እዋን ኣነ ዝኾነ ነገር እንተጥፊኤ፣ ኣቑሑ እንተሰይረ፣ ማማ ንዓባይ ሓፍተይ እያ ትቋየቓ። እዚ ኸኣ ኣብ ኩሉ ስድራ ቤት ዝረአ ነቲ በኹሪ ቆጺዕካ ነቲ ንእሽተይ ምምሃር እዩ። ኣብዚ ሕጂ እዋን ግን ካልእ ትርጉሙ ሂቡኒ። ንምንታይ ኣነ ከም ሰብ ዘይኩረየለይ? ንምንታይ ኣነ ከም ሰብ እዚ ኣጥፊእኪ፣ እዚ ኣጉዲልኪ ዘይበሃል? ንምንታይ? ዝጎደለኒ ነገር ኣለኒ ድዩ? ኢለ ንውሽጠይ ይሓቶ፣ ግን መልሲ ዝበሃል የለን። እተን ልዕሊ ኩሉ ዘፍቅራንን ሓልዮተን ዝገልጻለይ ሓትነታተይ ጸሊኤየን። ንኣደይ እውን ስለይ ዘይትሓስብን ዘይትግደሰለይን ጨካን ኮይና ትሰምዓኒ። ብኣንጻሩ ኸኣ ንዓና ትኸፍሎ ዘላ ዋጋ ክርኢ ከለኹ ኣዝያ ተደንግጸኒ። ኮታስ ኣብ ከምዚ ዓይነት መዋጥር ኮይነ ዓመታት ሓሊፉ። ጓል 16 ዓመት ኮይነ ተማሃሪት ሃይ ስኩል ከለኹ ሓደ መማህርተይ ፈልዩ ምሳይ ይቐርበንን ይከታተለንን ነይሩ። ኣነ ድማ ንዓይ ዝርዳእ ፍጡር የለን። ሰብ ጸሊኤሉ ኣብ ዝነበርኩሉ እዋን ንሱ ከምዚ ገይሩ ደፊሩ ንዓይ ግዜ ሂቡ ክርድኣኒ ዝገበሮ ፈተነታት ንዕኡ ክብሪ ክህቦን ክቀራረቦን ገይሩኒ። ተላሚድና ተፋቲና ድማ ናይ ፍቕሪ ሕቶ ኣቕሪቡለይ ኖኖ ክብሎ ኣይደለኹን፣ ዋላ እኳ ምስዚ ኩሉ ሕቶታተይ። ይኹን ደኣ እምበር ነዚ ሰብ ፈትየዮ ኣለኹ። ጽባሕ ምስኡ እንተሰሚሩልና ሓዳር ክንገብር ኢና። ሓዳር ምስ ገበርኩ ግን ንደቀይ ጓል መን እየ ክብሎም? ንሱ ምስ ኣቦኡ ኣዲኡን ከፋልጠኒ ከሎ ኣነኸ ብዛዕባ ኣቦይ እንታይ እየ ክብል? ኣደይ ኣብ ካልእ ዓዲ እዩ ዘሎ ትብለኒ። እንተኾነ ግን ክሳብ ሕጂ ረኺበ ኣይፈልጥን። ዋእ፣ ከምኡ ዶ ይበሃል ኮይኑ? ካብ ከምዚ ምባል ሞይቱ ብህይወት የለን ምባል ይሓይሽ። ግን ከኣ ሞይቱ ዘይተባሃልኩ፣ ኣቦይ ግን ብህይወት እንተ ደኣ ኣሎ ኮይኑ ከመይ ኢሉ ረሲዕኒ? ክሳዕ ክንድዚ ድማ ጨኪንለይ። ሓደ ኣሎ ኣብ ገዛውትና መተዓብይትና ብዕድመ ካባይ ይዓቢ እዩ። ኣቦኡ ኣብ ኢትዮጵያ እዩ ዘሎ ይበሃል። ካብ ኣቦኡ ኣብ ዓመት ክልተ ግዜ ወይ ሰለስተ ግዜ ደብዳቤ ይመጾ እዩ። ናይ ኣቦኡ ስእሊ እውን ኣለዎ። ኣብቲ ኣቦኡ ዝነበረሉ እዋን ጉዳይ ናይ ኢትዮጵያን ናይ ኤርትራን ሕማቕ ስለ ዝነበረ፣ ሓደ መዓልቲ ኣምላኽ ኢልዎ ሰላም ምስ ዝኸውን ኣቦኡ ከም ዝረኽቦ እዩ ተስፋ ዝገብር። ኩላትና ንሱ ኢና ንፈልጥ። ኣነ ግን ንነፍሰይ ይሓታ፣ ኣደይ ግን ስለምንታይ ብዛዕባ ኣቦይ ዘይትነግረኒ? ኣብ ኢትዮጵያ ዶ ኣሎ ይኸውን? እቲ ኣብ መንጎ ኢትዮጵያን ኤርትራን ዘሎ ኩነታት ንዓይ ከይትዛረበኒ ዶ ገይርዋ ይኸውን? ወይስ ዘይሃስስ በሰላ ሓዲግላ? ዋእ፣ እሞ ተዓሚጻ ዶ ወሊዳትኒ ትኸውን? ብዙሕ ሓሳባት ናብ ርእሰይ ይመላለሱ። ብትብዓቱ ዝኾነ እዚ እዩ ኢለ ክድምድሞ ኣይከኣልኩን። ምኽንያቱ ኸኣ ናብ ሓዲኡ ክኸይድ ዝመርሓኒ ሓበሬታ ኣይረኸብኩን። እቲ ኣፍቃሪ ዝሓዝኩሉ ግዜ መንነትን ህላውነት ናይ ኣቦይ ዝፈልጠሉ ሰዓት ኮይኑ ተሰሚዑኒ። ንማማ ከይደ ሕጂ ብትብዓት ክሓታ ኣለኒ ኢለ እውን ሓሲበ። ገዛውቲ ናይዛ ኣፍቃሪየይ ካብ ገዛውትና ርሑቕ ዝበለ ስለ ዝነበረ፣ ኩሉ ሳዕ ካብ ቤት ትምህርቲ ክንፍደስ ከለና፣ እዛ ኣፍቃሪየይ ንዓይ ናብ ገዛውተይ ኣብጺሑኒ እዩ ዝምለስ ነይሩ። ማማ ከምቲ ኩለን ኣብ ኣባሻውል ዘለዋ ደቂ ኣንስትዮ ዝሰርሕኦ ስራሕ እያ ትሰርሕ። ንሱ ድማ ስዋ እንዳጸሞቐት እያ የዕብያትና። ሽዑ መዓልቲ ካብ ትምህርቲ ናብ ገዛ እንዳተመለስኩ ኣዝየ ሓሪቐን ገጸይ በቲ ዘይተመለሰ ሕቶይ ብኹራ ቀይሑ ኣብ ገዛ እትው ኣብ ዝበልኩሉ ሰዓት ስዋ እንዳጸሞቐት እያ ጸኒሓትኒ። ምስ ረኣኽዋ ኣዝያ ደንገጸትኒ። ግን እዚ ሕቶ ብትብዓት ክሓታ ከም ዘለኒ፣ መልሲ ኸኣ ግድነት ክረክብ ከም ዘለኒ ወሰንኩ። ከምቲ ናይ ኩሉ ሳዕ ሰላምታ ሰላም ኢለያ ይኣቱ። ንሳ ድማ ከመይ ውዒልኪ ብርኽቲ ጓለይ ኢላ ድማ ከምቲ ናይ ቀደማ ፍሕሹው ገጻ ተቐበለትኒ። ቦርሳይ ኣቐሚጠ ኸኣ ሕቶይ ኣስዓብኩላ። ማማ፣ ዛዕባ ኣቦይ ንምንታይ ኢኺ ዘይትነግርኒ? ምስ በልክዋ፣ ነቲ ሒዛቶ ዝነበረት ስራሕ ኣቋሪጻ ብሕርቃን ደው ኢላ ከተተኩረለይ ጀመረት። ብኡ ንብኡ የዒንታ በርበረ መሲሉ፣ ኣዝዩ ድማ ፈጢጡ ርኤኽዎ። ኣነ ድማ ሰንቢደ፣ ንምንታይ? እንታይ ድየ ሓቲተያ? ተሓዋዊስኒ። ኮታስ ሕቶይ ደው ከብል ኣይደለኹን። ማማ፣ ኣቦይ እንተዘይሃሉ ንገርኒ፣ ስለምንታይ ኣነ ይሳቐ? ባባ ስድራ የብሉን ድዩ? ባባ ብህይወት እንተዘየለ ኸኣ ኣሕዋቱ ወይ ወለዱ ናብ ገዛና ዘይመጹ? እንታይ እቲ ዝሓባእክለይ ማማ? ኢለ ኣነ እውን ብሕርቃን ተዛሪበያ። ኣደይ ግን ዝኾነ ክትምልሰለይ ኣይፈቐደትን። ኣብቲ ዝነበረቶ መሬት ኩርምይ ኢላ ክትበኪ ጀመረት። ብሕርቃን እህህ እህህ እንዳበለት ክትበኪ ክትቁዝምን እያ ዝጀመረት። ኣነ ብዘለዓልክዎ ሕቶ ኣደይ ከምዚ ኢላ ሓሪቓ ክትጉዳእ ምርኣይ ንዓይ እቲ ዝኸበደ ነገር እዩ። ይኹን ደኣ እምበር ስነይ ነኺሰ ክሓታ እዩ ዘለኒ ኢለ ንርእሰይ ነጊረያ ስለ ዝጸናሕኩ፣ እቲ ንሳ ትኾኖ ዝነበረት ንግዚኡ ግዲ ክገብረሉ ኣይደለኹን። ኣደይ እንዳበኸየት እህህ እናበለት እታ ሓንቲ ተውጽኣ ዝነበረት እንኮ ቃል ዋይ፣ ዋይ ዕድለይ፣ ዋይ እቲ ዕድለይ ክትብል ጥራይ እያ ዝሰምዓ። ንዓይ ድማ ካልእ ሕቶ ኮይኑኒ። ንምንታይ ማማ ብዕድላ ተማርር ኣላ? ናይ ወላዲ ኣቦይከ እንታይ ምስ ዕድል ኣራኸቦ? ኢሉ ኣተሓሳሰበኒ። ኣብ ክንዲ ምስቁርቋር ገዲፋ ንዓይ መልሲ ትህበኒ፣ ምሕዛንን ምብካይን መመሊሳ ምስ ቀጸለቶ፣ ኣነ እውን ክጸሮ ኣይከኣልኩን። ገዲፈያ ወጻእኩ። ብድሕሪ ገዛና ከይደ ኸኣ ጓሂ ናይ ኣደይን ኣቦይ ዘይምፍላጠይን እንዳሓሰብኩ ምስ ዕድለይ ኣተሓሒዘ ኣምሪረ በኸኹ። ኣብ ከምዚ ኩነታት ከለና ዓባይ ሓፍተይ ትመጽእ እሞ እቲ ዝጸንሐ ሃዋህው ኣሰንቢድዋ በብተራ እንታይ ኮን ኮንክን ኢላ ትሓተና። ኣደይ ኣፋ ለጒማ ዋላ ሓንቲ መልሲ ኣይመለሰትን። ኣነ ግን እቲ ዘጋጠመ ነገር ከምዚ ኢለ ክነግራ ጀመርኩ። ማማ፣ ስለምንታይ እያ ብዛዕባ ኣቦይ ክሓታ ከለኹ ዘይትምልሰለይ? ንምንታይከ ኩነታት ኣቦይ ዘይትነግረኒ? በጃኺ ንስኺ እውን ትፈልጥዮ ነገር እንተሃልዩኪ ንገርኒ፣ ኣይትሕብእለይ በልክዋ። ንሳ ኸኣ ኣነ እውን ብወገነይ ዋላ ሓንቲ ዝፈልጦ ነገር የብለይን፣ ግን ሓንቲ ዝፈልጣ እንተልያትኒ፣ ማማ ብዛዕባ ኣቦኺ ክለዓል ከሎ ኣዝያ ከም ትሓርቕን ከም ትባሳጮን እየ ዝፈልጥ በለትኒ። ሓሪቐ ገዲፈያ ከድኩ። ናብ ጨሪሓ ኣቢለ ኸኣ ኣምራሕኩ። ኣብቲ በሪኽ ቦታ ኮፍ ኢለ ኸኣ፣ ኣደይ እዛ ዝፈልጣ እንተኾይናስ፣ ኣቦይከ ከመይ ዝበለ ክኸውን ይኽእል? ኩሉ ሰብ ከም ዝፈልጦ፣ ኣደይ ህድእ ኢላ ትዛረብ፣ ነዲሩ ንዝመጸ እተረጋግእ፣ ኮታስ ብርትዕቲ ህድእቲ ሰበይቲ ምዃና እዩ ኩሉ ሰብ ዝዛረበላ። ኣብ ገዛውትና ኣነ ሓንቂቐ እየ ዓብየ። ምስ መሳቱይ ክጻወት ከለኹ ዝኾነ ነገር እንተጉዲልና፣ እታ ሓንቲ ሕቶ ዘይትሕተት ኣነ እየ። ብትምህርተይ ንፍዕቲ ስለ ዝነበርኩ እዩ ዝመስለኒ ነይሩ። ኣብዚ ግዜ እዚ ግን ኮይነ ክሓስቦ ከለኹ ምስ ብዙሕ ነገር ከተሓዞ ጀመርኩ። ካልእ ምኽንያት ዶ ይህሉ ይኸውን? እቶም ጎረባብትናን ገዛውትናን እንታይ ዝፈልጥዎ ነገር ብዛዕባይ ክህልዎም ይኽእል? ኩሎም ዘሐንቀቑኒስ ካልእ ምኽንያት ይህልዎም ይኸውን? ንነብሰይ ብብዙሕ ሕቶ ክሓታ ጀመርኩ። ኩሉ ሓሳባት ጠራኒፈ ኸኣ ብድሕረይ ገለ ዝተሓብአ ምስጢር ከም ዘሎ ኣብ መደምደምታ በጻሕኩ። እንተኾነ ግን እዚ ምስጢር ኣደይ ክትነግረኒ እኳ ዘይፈተወት፣ ካልእ ወላ ሓደ ሰብ ክነግረኒ ዝኽእል ከም ዘየለ ተረዳእኩ። ብዛዕባ ኣቦይ ደኣ ዝነግረኒ መን እዩ? ዋእ፣ ኣቱም ሰባት፣ ካብ ሰብ ዶ ኣይኮንኩን ተፈጢረ? ኢለ ምስ ገዛእ ርእሰይ ኣማረርኩ። ካብ ኣዝማደይ፣ ካብ ቤተሰበይ ናብ ርእሰይ ክመጸለይ ዝኽእል ሰብ ግን ኣይነበረን። ፈሊጡ ዘስቀጠ ዳርጋ ዝሞተ ከም ዝበሃል፣ ዛዕባ ወላዲየይ ዝፈልጥ ስለ ዘይነበረ ዘይኮነስ፣ ኣደይ ግና ንኸይነግሩኒ ሓሊፋ ዘጠንቀቐቶም ኮይኑ ይስምዓኒ። ኣብቲ ዝነበርኩዎ ቦታ ኮፍ ኢለ ነዊሕ ሰዓታት እኳ እንተሕለፍኩ፣ ዝኾነ ዓይነት ፍረ ግን ከምጽእ ኣይከኣልኩን። ምስ ሓዘነይ ልበይ ተሰይረ ናብ ገዛይ ተመለስኩ። ንማማ ክሪኣ ኣይደልን፣ ቅጭ ተምጽኣለይ፣ ተሕርቐንን ኮነት። ዓባይ ሓፍተይ ግና ልዕሊ ዝኾነ ግዜ ይፈትዋን ይቕበላን ነበርኩ። ምኽንያቱ ንሳ እውን ከምዚ ኸማይ ሓንቲ ትፈልጦ ስለ ዘይነበራ። ኣብዚ ሰዓት እዚ ኣፍቃሪየይ ንሱ ካባና ዝሓሸ መነባብሮ ዘለዎም ስድራ ቤት ስለ ዘለዎ፣ ዝኾነ ነገር ገዚኡለይ ክመጽእ ዝሽገር ኣይነበረን። ዋላ እኳ ከምዚ ግበረለይ እንተዘይበልክዎ፣ ኣብ ንብረት እውን ብዙሕ ህርፋን እንተዘይነበረንን፣ ኩሉ ንዓይ ኢሉ ዝገበሮ ነገራት ኣብ ልበይ ሰፊሕ ቦታ ክህቦ፣ ንዕኡ ዘለኒ ፍቕርን ሓልዮትን ካብ እዋን ናብ እዋን እናወሰኸ እዩ ኸይዱ። ኣብ ህይወተይ ክኸስሮ ዘይደሊ ሰብ ኮይኑ። ልዕሊ ማንም ሰብ ንሱ ይርድኣኒ፣ ይፈልጠለይ ከኣ። እቲ ኣብ ውሽጠይ ዘሎ ሓሳብ ከካፍሎ ኢለ ይሓስብ እሞ ከይገድፈኒ ፈሪሐ ከኣ ይገድፎ። እዚ ነገር እዚ ምስጢር ገይረዮ ቀጺለ። ንግሆ ኣቦኺ መን እዩ እንተበለንስ መን እዩ ክብሎ? መልሲ የብለይን። ኮታስ ናይ ኣቦይ ሕቶ ንፍቕራዊ ህይወተይ ጸላዊ ኮይኑ ረኺበዮ። እታ ሓንቲ ዘላትና ኣማራጺት ደጋጊምካ ነደይ ምሕታት እዩ ኢለ ደምደምኩ። እታ ዓባይ ሓፍተይ ቅድሚ ሕጂ ብተደጋጋሚ ስግረዶ ፈቲና ዘይሰለጣ፣ ሕጂ ግን ኣጋጣሚ ኮይኑ ዝሓሰበቶ ሰሊጥዋ ስግረዶብ ትኸይድ። እምበኣር እዚ ግዜ እዚ ንዓይ እታ ትሓልየለይን ትርድኣለይን ዝነበረት ሓፍተይ ካብ ጎነይ ምፍላያ ብጣዕሚ ከቢዱኒ። ናይ ኣፍቃሪየይ ምሳይ ምህላው ግን ኣጸናኒዑኒ። ኣዲስ ኣበባ ከም ዝኣተወት ከኣ ደሃያ ሰማዕና። ኣዚና ከኣ ተሓጎስና። ኣብ ካናዳ ትርከብ ኣሞኣ ፕሮሰስ ገይራ ክትወስዳ ምዃና ተስፋ ትህባ ስለ ዝነበረት፣ ንሕና እውን በዚ ቅሱናት ነበርና። ኣብ ገዛና ከኣ ኣነን ኣደይን ተረፍና። እንተኾነ ግን ከምቲ ናይ ቀደም ሕጉሳት ኮይንና ከነዕልል ኣይከኣልናን። ኣነ ነቲ ናይ ኩሉ ግዜ ሕቶይ ከቋርጾ ኣይከኣልኩን። ንሳ ከኣ እንትርፎ ብኽያትን ምስቁርቋርን ዋላ ሓንቲ ትምልሰለይ ኣይነበረትን። ካብ መዓልቲ ንመዓልቲ ኣካላታ ክማስንን ገጻ እውን ማዳ ክገብር ጀመረ። በዚ ነገር እዚ ሓዚነ ከኣ ኣነ ድየ እቲ ምኽንያት? ዋይ ኣነስ ዘይምፍጣረይ ምሓሸኒ። እንተኾነ ግን በቲ ሓደ ሸነኽ ከኣ ብዛዕባ ኣቦይ ክሓትት መሰል ዶ የብለይን ይብል። ብተደጋጋሚ ክሓታ ከለኹ ትምልሰለይ ዝነበረት መልሲ ከኣ ኣቲ ቆልዓ ዘይትገድፍኒ፣ ቁሩብ ዶ ክጸንሓልኪ ኣይትደልይን ኢኺ እያ ትብለኒ። ብድሕሪ እዚ ኣዝያ ተንጸርጽር፣ ምፍጣራ ክሳዕ ትጸልእ ከኣ ተማርር ነበረት። እዚ ኩሉ ከም ዘለዎ ከሎ ናይ ገዛይ ነገር ኣብ ውሽጠይ ቀቢረ ዋላ ሓንቲ ከም ዘይተፈጥረ መሲለ ምስ ኣፍቃሪየይ ጽቡቕ ግዜ የሕልፍ ነበርኩ። እታ ምስኡ ዘሕልፋ ግዜ ከኣ ኣዝያ ጥዕምትን ምቅርትን ግዜ ነይራ። ተመሊሰ ብዛዕባ ኣደይ ክሓስብ ከለኹ ግን ኣነ ጨካን እየ። ምኽንያቱ ኣደይ ኣብ ገዛ ንበይና ዘዘናግዓ ዘይብላ፣ ከም ቀደም እውን ሓፍተይ ከይትህልወላ ንብሕታ ኮይና እንዳበልኩ ይሓስብ። ብኸምዚ መንገዲ 2 ዓመት ሓሊፉ ፍቕራዊ ርክብና ክሳዕ ኣብዚ ከይዱ። ካብዚ ንላዕሊ ግን ከቐጽሎ ኣይከኣልኩን። እቲ ምኽንያት ከኣ ኣቦይ ክሳብ ሕጂ ኣይፈለጥክዎን ዘለኹ። ናይዚ ኣርእስቲ ሕቶይ መልሲ ከይረኸብኩሉ ዝቕጽል ሕጉስ ዝኾነ ፍቕራዊ ህይወት የብለይን ኢለ ብምሕሳብ፣ በቃ ኣነ ንዓኻ ዝኸውን ሰብ ኣይኮንኩን እንዳበልኩ ክርሕቆ ጀመርኩ። ንሱ ኸኣ ንምንታይ ከምኡ ትብሊ ኣለኺ? ኣነ ዘይፈልጦ እንታይ ኣሎ ድዩ? ዝኾነ ነገር ኣይትሕብእለይ እንዳበለ ብዙሕ ክቐርበንን ክርድኣንን ፈቲኑ። ኣነ ግን ከምቲ ኣደይ ንዓይ ስቕ ዝበለትኒ ኣነ እውን ወላ ሓንቲ ክብሎ ኣይደለኹን። ይፈልጥ እየ እዚ ኩሉ ካብኡ ዝረኽቦ ፍቕርን ሓልዮትን ካብ ካልእ ክረኽቦ ከም ዘይክእል። እንተኾነ ግን ናይ ውሽጠይ ሕቶይ ከይተመለሰ ወላ ሓንቲ ሕጉስ ህይወት ክመርሕ ከም ዘይክእል ገይረ እየ ዝሓሰብክዎ። ካብ መዓልታት ሓደ መዓልቲ ብሕርቃን ናብ ገዛ ኣትየ፣ "ንምንታይ ኢኺ ዘይትነግርኒ? ናይ ብሓቂ ግን ጨካን ኢኺ" ምስ በልክዋ፣ ሃንደበት ሃለዋታ ኣጥፊኣ ኣብ መሬት ፈርፈር በለት። ገዛውትና ተኣኪቦም ረኣይዋ እሞ ተቐላጢፎም ሕክምና ወሰድዋ። ብድሕሪ እዚ ንዶክተር ጸገማ ምስ ሓተትናዮ፣ "ካብ ሕጂ ንኘው ዘሕርቓ ይኹን ዘጨንቓ ነገር ከይፍጠር" ብምባል ሓደራ በለኒ። ደም ብዝሕን ሽኮርያን ከም ዘለዋ ከኣ ቀጺሉ ነገረኒ። ኣደይ ናይ ብሓቂ ኣደንጊጻትኒ። ብልበይ ከኣ "ዋይ ኣደይ፣ ንዓይ ዝወለድክላ መዓልትስ" እንዳበልኩ ክረግማ ጀመርኩ። ናብ ገዛና ምስ ተመለስና ኸኣ ብዝተኻእለኒ መጠን ከሐጉሳን ክከናኸናን ዘለኒ ሓልዮት እውን ከርእያ ጀመርኩ። መዓልታት ተቖጽሩ። ድሕሪ ቁሩብ መዓልታት ከም ቀደመይ ሕቶታተይ ክሓታ ጀመርኩ። ግን እንትርፎ ክትጉዳእ እምበር ኣብ መልሳ ዋላ ሓንቲ ለውጢ የለን። ኣነ ኩሉ ግዜ ከምዚ ኢለ እንተ ኣጨኒቐያ ዝገደደ ንዓኣ ከይስእና እሞ ህይወት ናብ ጣዕሳ ከይሸመም ይፈርህ። ከምዚ እንዳበልና ቁሩብ ድሕሪ ምጽናሕ ሕማም በርቲዕዋ ብሞት ትፍለየኒ። ብቖልዓይ ዝነበረኒ ትምኒት ምስ ዓበኹ ብኣይ ክትዓርፍን ክትሕጎስን እዩ ነይሩ። እንተኾነ ግን ከምቲ ዝሓሰብክዎ ኣይኮነለይን። ህይወት ትርጉም ስኢነሉ። ብሞት ኣደይ ንነብሰይ ተሓታቲት ገበርክዋ። ኣነ ስቕ ተዝብል ነይረ ኣደይ ኣይምሰኣንክዋን ብምባል ብዙሕ ተጨነቕኩ። ድሕሪ ዝተወሰነ ግዜ ኸኣ ሓፍተይ ናብ ካናዳ ኣትያ ንመነባብሮ ዝኸውን ክትሕግዘኒ ስለ ዝጀመረት ናብራ ብመጠኑ ስለ ዝቐለለለይ ኣብቲ ዝዓበኹሉ ገዛውቲ ህይወተይ ቀጸልኩ። ትምህርተይ ወዲኤ ዋላ ሓንቲ ዝገብሮ የብለይን። ብዛዕባ ኣቦይ ግን ሎሚ ዶ ጽባሕ ዶ ይረኽቦ እንዳበልኩ ኣይቀሰንኩን። ድሕሪ ዝተወሰነ እዋናት ሓደ ነገር ናብ ርእሰይ ክመላለስ ይጅምር። ንሱ ኸኣ ንማማ ዝሞተ ሓው ከም ዝነበራ፣ ብዙሕ መስተ ዝሰቲ፣ ህይወት ዝመረሮ፣ ኣብ መወዳእታ እውን ነፍሱ ባዕሉ ከም ዘጥፍኣ ምዝካረይ። እዚ ሓሳብ እዚ ናብ ርእሰይ ዝመጸ፣ ንዓይ እውን ህይወት መሪሩኒ፣ ሓደ ግዜ ነፍሰይ ከጥፍእ ከም ኣማራጺ ክወስዶ ከለኹ ዝዘከርክዎ ታሪኽ እዩ። ንምንታይ ርእሱ ኣጥፊኡ? ኢለ ሕቶ ኾነኒ። ሓትነታተይ ናብ ገዛ ክመጻ ከለዋ ብተደጋጋሚ ነዚ ሕቶ ሓተትክወን። ንሰን ግን ከምዚ ክሓተን ከለኹ ይስንብዳን ይርበሻን ስለ ዝነበራ፣ ደጊመ ነዚ ሕቶ ክሓተን የተባብዓኒ ነበራን። ሓወን ስለ ዝኾነ ከልዕሎ ከለኹ ክሓዝናን ክርበሻን ግድን እዩ። ግን ማዕረ ነፍሱ ምጥፋእ ዘብጽሕ እንታይ ምኽንያት ስለ ዝነበሮ እዩ? ከዕልላ ክሰምዐን ከለኹ ኣብቲ መጀመርታ መስተ ይብዝሕ ከም ዝነበረ፣ ግን ከኣ ጽቡቕ ባህርያት ከም ዝነበሮን ኣብቲ ኣጋ ነፍሱ ምጥፍኡ ግን ሰኺሩ ኣብ ፈቐዱ መንገዲ ወዲቑ ይርከብ ከም ዝነበረ እየን ዝዛረባ። ኩሉ ሰብ ኣባሻውል እውን እዚ እዩ ዝፈልጥ። ኣብ ገዛውትና ኮፍ ኢልካ እንተዕሊልካ ብዙሕ ነገር ኢኻ ትሰምዕ። ካብ ሓወን ዝጠነሳ፣ ጥንሲ ክንሰዳ ነፍሰን ዘጥፍኣ፣ ብዙሕ ነገር ስለ ዝስማዕ ናተይ ነገር ከ ከምኡ ዶ ይኸውን? ወይ ድማ ማማ ተዓሚጻ ዶ ወሊዳትኒ ትኸውን? እንዳበልኩ ብዙሕ እየ ዝሓስብ። ድሕሪ ዝተወሰኑ ዓመታት ከኣ እታ ዓባይ ሓፍተይ ፕሮሰስ ክትገብረለይ ስለ ዝሓሰበት ብስግረ ዶብ ክወጽእ ነገረትኒ። ኣነ ድማ ናይ ኣቦይ ነገር መዕረቢ ክረኽበሉ ስለ ዘይከኣልኩ፣ ኣብኡ ምህላወይ እውን ትርጉም ስለ ዘይብሉ ብሓሳባታ ተሰማሚዐ ብስግረ ዶብ ናብ ኢትዮጵያ ወጻእኩ። ብሰላም ኣትየ ድማ መሓዛ ሓፍተይ ተቐበለትኒ። ኣብ ኣዲስ ኣበባ ምስ ኣተኹ እውን ደሃይ ኣቦይ ካብ ምሕታት ኣይተቖጠብኩን። እንተኾነ ግን ብቐረባ ክሓቶ ዝኽእል ሰብ ኣይነበረን። ኣብቲ ምስ መሓዛ ሓፍተይ ተጸጊዐ ዝተቐመጥኩሉ ገዛ ብዙሓት ኣዋልድ ይመጻ፣ ብዙሕ ዕላል እውን የዕልላ ነበራ። ካብቲ ዘዕልልኦ ዝነበራ ዛዕባ ኣቦይ ክፈልጥ ይጠቕመኒ እዩ ኢለ ዝሓሰብክዎ፣ ሓደ መዓልቲ ኣብዚ ምስ መሓዛ ሓፍተይ ከለኹ ሓንቲ ሓፍቲ ምሳና ክትዕልል ቡን ክትሰትን ትመጽእ እሞ ብስራት ኣለኒ በለትና። ንሕና ድማ ክንሰምዕ ኣእዛንና ጸለናዮ። መሓዛ ሓፍተይ ድማ እቲ ሓዋ ዶ ካብ ሊብያ ወጺኡ ሰሚዓ ወይስ ተረኺቡ ሰሚዓ ደኣ? ኢላ ሕሹኽ በለትኒ። ኣቓልቦና ብምሉኡ ናብቲ ብስራታ ኣድሃብና። ንሳ ድማ ኣብቲ ኩሉ ግዜ ከይዳ ጸሎት ትገብረሉ ቤት እምነት ኣብኡ ዘሎ ኣገልጋሊ ብዛዕባ ሓዋ ኣብ ቀረባ እዋን ሓድሽ ነገር ከም ትሰምዕ፣ ሓዋ ድማ ብህይወት ከም ዘሎ፣ ክትጭነቕ ከም ዘይብላን ከም ዝነገራን ነገረትና። ዋላ እኳ ተኸታሊት እምነት ኦርቶዶክስ እንተኾንኩ፣ እቲ ዝበለቶ ካብ ኣእምሮይ ክጠፍእ ኣይከኣለን። እዚ ዝበለቶ ነገር ሓቂ ኮይኑ፣ ኣነ እውን ተስፋ ኣለኒ በልክዋ። ኣብ ልበይ ሰሙን ሰሙን ምሉእ ከመላልሶ ድሕሪ ምጽናሕ፣ ሰንበት ሰንበት ናይ ንግሆ ከም ትኸይድ ይፈልጥ ስለ ዝነበርኩ ደዊለ ምሳሕ ሒዛትኒ ክትከይድ ሓተትክዋ። ሕጉስቲ ኮይና ኸኣ ሒዛትኒ ከም ትኸይድ ነገረትኒ። ሒዛትኒ ኸኣ ከደት። ብዙሓት ሰባት ተስፋ ዝህብ ይንገሮም እኳ እንተነበረ፣ ኣነ ግን ዋላ ሓንቲ ነገር ክሰምዕ ኣይከኣልኩን። እዛ ሰብ ጥዕይቲ ስለ ዝነበረትን እንተነጊረያ ከተማኽረኒ ትኽእል እያ ኢለ ስለ ዝሓሰብኩን፣ ንዝኾነ ሰብ ከይትዛረቢ ኢለ ናይ ልበይ ነገር ነገርክዋ። ነዚ ነገር እዚ መልሲ ከም ዝደልየሉ፣ ብኸምኡ ምኽንያት ናብ ቤት እምነቶም ከም ዝመጻኹ ነገርክዋ። ንሳ ኸኣ፣ "ደሓን ኣጆኺ፣ ሕጂ መልሲ እንተዘይረኸብኪ፣ ኣብ ቀጻሊ ግን ሓድሽ ነገር ክትሰምዒ ትኽእሊ ኢኺ። ፈጣሪ ኩሉ ይከኣሎ እዩ" ዝብል ተስፋ ሃበትኒ። ብድሕሪ እዚ ን6 ወርሒ ዝኣክል ኣብ ቤት እምነት ተመላለስኩ። ምናልባት ስለ ዘይጽሊ ከይከውን ኢለ ብምሕሳብ ድማ፣ ናብቲ ቤት ጸሎት ኮነ ኣብ ገዛይ ዝበዝሐ ግዜ ኣብ ጸሎት ከሕልፍ ጀመርኩ። ኣብ ውሽጢ እዚ 6 ወርሒ ድማ ዋላ ሓንቲ ሓድሽ ነገር ኣይነበረን። በዚ መንገዲ እዚ ክሰልጠኒ ኣይከኣለን። ካልእ ደኣ እሞ እንታይ ክረክብ ይኽእል? ኢለ ሓሰብኩ። እንተኾነ ግን ኣቦይ ክረኽበሉ ዝኽእል መንገዲ ዋላ ሓንቲ ኣይረኸብኩን። እዚ ኸኣ ተስፋ ኣቕበጸኒ። ከምዚ እንዳበልኩ ዓመታት ሓለፈ። ኣብ መንጎ ንኤርትራ እንዳደወልኩ ንሓትነታተይ ደሃይ ኣቦይ ረኺበን እንተኾይነን ምሕታት ኣየቋረጽኩን። ግን ዝኾነ ሓድሽ ነገር ኣይነበረን። ከምዚ እንዳበልኩ ኸኣ ፕሮሰስ ሰሊጡኒ ናብታ ሓፍተይ ዘላቶ ዓዲ ካናዳ ኣተኹ። ህይወት ካናዳ ብዙሕ ብዛዕባ ነብስኻ ክትሓስብ ዝዕድም ዋላ እኳ እንተዘይኮነ፣ ኣብ ዝረኸብክዎ ግዜ ብዛዕባ ኣቦይ ምሕሳብ ኣየቋረጽኩን። ሓፍተይ ተመሪዓ ወሊዳ፣ ኣነ ግን ምስ ዝኾነ ሰብ ክቐርብ ድፍረት ኣይረኸብኩን። ሓፍተይ ድማ ዝኾነ ትፈልጥዮ ወዲ ኣለኪ ዶ? ንምንታይ ዘይተላልይኒ? ጓል ኣንስተይቲ ኢኺ እኮ፣ ዕድመ ይኸደኪ ኣሎ እንዳበለት ትርብሸኒ ስለ ዝነበረት፣ ኣነ እውን ብዛዕባ ህይወተይ ካብ ምሕሳብ ድሕር ኣይበልኩን። ሓደ ግዜ ግን እታ ዓባይ ሓፍተይ ኮፍ ኣቢላ ተዛረበትኒ። ኣነ ኸኣ መጀመርታ ደሃይ ኣቦይ ክረክብ ኣለኒ ኢለ ስለ ዝሓሰብኩ፣ ኣብ ኤርትራ ንዝነበረ ኣፍቃሪየይ ባዕለይ ከም ዝገደፍክዎ ነደይ ብተደጋጋሚ ሓቲተያ መልሲ ክትህበኒ ስለ ዘይከኣለት፣ በዚ ምኽንያት እዚ ኸኣ ብጓሂ ዝኣክል ከም ዝሞተት፣ ብሓፈሻ ኩሉ ዝሓለፍክዎ ህይወት ኣዕሚቐ ነገርክዋ። ንሳ ድማ ኣዝያ ጓህየትን በኸየትን። እታ ዓባይ ሓፍተይ ዝተዛረበትኒ ዘረባ ሰሚዐ፣ ብዘይ ንሱ ኸኣ ዕድመይ ናብ 30ታት ተጸጊዑ፣ ዕድመ ጓል ኣንስተይቲ ምዃን ተረዲኤ፣ ሓዳር ክገብር ከም ዘለኒ ብምስትውዓል ንርእሰይ የእሚነ። ፍቕራዊ ርክብ ይጅምር፣ ግን ይፈርህ። ሕጉስ ዝኾነ ርክብ እውን ኣይህልወንን። ኩሉ ግዜ እንታይ ጸገም ኣለዎ ድዩ? እንታይ ከ ቂር ዝብለካ ኣሎ ድዩ? እንዳበሉ ይሓቱኒ እዮም። ኣነ ግን ቅሬታይ ኣብኦም ዘይኮነስ ኣብ ገዛእ ርእሰይ እዩ። ንሳቶም ናይ ስድርኦም ነገር ኣልዒሎም ክዛረቡ ከለዉ፣ ኣነ ግን ስቕታየ ዝመርጽ። ሕሉፍ ሓሊፉኒ ዝቐረብክዎም ኣወዳት ኣቦይ ዝወለዶም ከይከውን እንዳበልኩ ክስቀቕ ጀመርኩ። ኩሎም ዝተላለኽዎም የሕዋተይ ከይኮኑ እዩ ስግኣተይ። ኣብቲ ዝሰርሓሉ ቦታ ድማ ካብ ሓበሻ ወጻኢ ጸዓዱ፣ ጸለምቲ ብዙሓት መሳርሕቲ እዮም ዝቐርቡኒ። ኣነ ግና ወዲ ዓደይ ዘይኮነ ሰብ ክቐርብ ይኸብደኒ። በቲ ሓደ ግን ክሓስቦ ከለኹ ኸኣ እቲ ዘለኒ ኣማራጺ ንሱ ኮይኑ እዩ ዝስምዓኒ። ከምዚ ኢሉ ከሎ ምስ ሓደ ናይጀርያዊ መሳርሕተይ ጽቡቕ ርክብ ይጅምር። ንኣይ ዘለዎ ሓልዮት፣ ፍቕሪ፣ ኩሉ ኣቀራርብኡን ንኽቐርቦ ገይሩኒ። ነቲ ናይ ንእስነት ኣፍቃሪየይ ኮይኑ ተሰሚዑኒ። ሓወይ ከይከውን ዝብል ስግኣት እውን የብለይን። ምናልባት ነዚ ኣብ ህይወተይ ዘሎ ሕቶ መፍትሒ ከይኮነ ኣይተርፍን እዩ። እምበር ወዲ ዓደይ እንተ ኢለስ ከቢድ እዩ ክኸውን። ብዙሕ ግዜ ናብ ዓዲ ደዊለ ንሓትነታተይ፣ በጃኽን እባ ብዛዕባ ኣቦይ ትፈልጥኦ ሓቂ እንተለክን ንገራኒ። ቀሲነ ህይወተይ ክመርሕ፣ ናብራይን ሓዳረይን ክገብር በጃኽን ንገራኒ ኢለ ለመንክወን። ንሳተን ግን ዋላ ሓንቲ ንፈልጦ ነገር የብልናን ብምባል ዓጸዋኒ። ደሃይ ኣቦይ ተስፋ ኣቑሪጽኒ። እቲ ናይጀርያዊ ክምርዓወኪ እንዳበለ ይሓተኒ ኣሎ። ኣነ ግን ምስ ተመርዓኽዎ ደቀይ ብዛዕባ ኣባሓጎኦም እንተሓተቱኒኸ እንታይ ኢለ ክምልሰሎም? ኩሉ ወዮ ኮነኒ፣ መልሲ ኣይሃብኩዎን። ንሱ ግን ውሽጠይ ተረጋጊኡ ክውስን ክሳዕ ዝኽእል ክጽበየኒ ምዃኑ፣ ብጀካይ እውን ካልእ ጓል ከም ዘይደሊ እዩ ዝነገረኒ። ኣሕዋተየ፣ ኣብ ከቢድ ሰዓት ኮይነ ዘለኩም ሓሳብ ወይ ርእይቶ ክትህቡኒ ይሓተኩምን ይላበወኩምን ኣለኹ። ደሃይ ኣቦይ ክረኽበሉ ዝኽእል ንዓይ ዝተሓብኣኒ መንገዲ እንተልዩ ክትሕብሩኒ። ብተወሳኺ ድማ ምስ እዚ ሕጂ ኣፍቃሪየይ ኮይኑ ዘሎ ናይጀርያዊ ዶ ወይስ ምስ ሓወይ ክኸውን ዝኽእል ወዲ ዓደይ ተመሪዐ ሓዳረይ ክገብር እንታይ ትመኽሩኒ ትኽእሉ? የቐንየለይ።